عطنا حلبة لكيتا عارف لله العريق الحمد لله عطنا حلبة لكيتا عارف لله العريق الحمد لله أقدم رحت ستة إريترا سميت عاقل طعبيت ليلة بوحدود أولاده عطنا حلبة الكيتا تعرف للا العريق الحمد لله عطنا حلبة الكيتا تعرف للا العريق الحمد لله كون يقولوا يوم بستفل عليه من قدي ጠቀስ የጠየቀ አንድ ኤርትራዊ ስደተኛ Yilva Bardasa at the same time these guys don't sponsor Ethiopian dictator don't use Ethiopian Airways ኢትዮጵያውያን ብጽቡቕ ኾነ ብሕማቕ ጎኒ ካብ ትማሊ እስካዕ ሎሚ ኣካል ታሪኽና እዩ ካብቶም ዓመታት ዝነበረ ተጻውኦታት ናይ ኣሜሪካ ኣብ ልዕሊ ኤርትራ ገሊጽካ ኢኻ ብመንጽር እዚ ሓድሽ ናይ ኣህጉራዊ ድሕነት ስትራቴጂ ዝብልዎ ኣብ ኤርትራ ጸንሐ ኣሉታዊ ኣመለኻኽታን ቀጻሊ ሰላም ተኸታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሩ ምንዮተ እዩ ከም ወትሩ እንገብሮ ንዓና ዝምህር ክምህረና ዝኽእል ከንቅሐና ዝኽእል መንገዲ ሓበሬታ ክበና ዝኽእል ኣብ ዓለምና ዝካየድ ዘሎ ፖለቲካውን ቁጠባውን ጂኦፖለቲካዊ ምንቅስቓስ ልዕሊ ኩሉ ድማ ንዓና ንኤርትራ ኣብ ዙርያና ዝግበር ዘሎ ኣካይዳ ብኸመይ ክፀልወና ክእል እንታይ ይግበር ኣሎ እንታይ ይበሃል ኣሎ ክንርኢ ኢና ጎኑ ጎኑ ድማ ገለገለ ናብ ሕማቕ ገጾም ክኸዱ ዝኽእሉ ገለገለ ድማ ናብ ፅቡቕ ገጾም ክኸዱ ዝኽእሉ ነገራት እውን ክንርኢ ኢና ስለዚ ኣብዛ ቪድዮ እዚኣ ዝተፈላለየ ሓበሬታ ክንርኢ ኢና ብፍሉይ ንሪኦ ድማ ናይ ኣሜሪካ ፍሉይ ኣተኩራ ኣብ ልዕሊ ኤርትራ ካበይ ዝበገስ እዩ ጠመተ ናይ ኤርትራ ከመይ ክኸውን ይኽእል ፕሬዚደንት ኢሳያስ ኣብዛ ዓመት እዚ ኣብ ዝገበሮ ኢንተርቪው ብዛዕባ እዚ ኩነታት እዚ እንታይ ክንፅበ ንኽእል ኣብ ዝተዛረቦ ክንርኢ ኢና ልዕሊ ኩሉ ኣብዚኣ ንሪኣ ኣብታ ዘረባ ኣብ ግዜ ዶናልድ ትራምፕ ዝፈተንዎ ፍሉይ ምስ ኣሜሪካ ዝምድና ንምፍጣር እንታይ ውፅኢት ኣምፂኡ ወይ ከዓ ናበይ ገፁ ክኸይድ ክኢሉ ካብኡ ተበጊስካ እንታይ ትፅቢት ክትገብር ትኽእል ምስ ምቅያር ናይ ጂኦፖለቲካ ናይ ኣሜሪካ ኣብ ኢትዮጵያን ኣብ ቀርኒ ኣፍሪካን ዝካየድ ዘሎ ኸ እንታይ ከተንበሃልና ኽእል ኣብዛ ትመፅእ ዘላ ዓመት ንኩሉ ዘጣመረ ሓበሬታ ክንርኢ ኢና ከም ወትሩ ፕሊስ ላይክ ግበሩ ሰፖርት ግበሩ ነዚ ቻነል ኣገዳሲ ዝበልኮ ሓበሬታ ንኩልና ክምህረና ከንቅሐና ዝኽእል ክንርኢ ኢና ንጉዳይ ኤርትራውያን ኣብ ኢትዮጵያ ዘሎ ዝድህስስ ኩነታት እውን ክንርኢ ኢና ኣብ ቀይሕ ባሕሪ ዝዝረብ ዘሎን ኣዛራቢ ኮይኑ ዘሎ ዛዕባ እውን ተንኪፍና ክንርኢ ኢና ስለዚ ዓቕሊ ጌርኩም ተፀበዩ ብዙሕ ዝምህር ትሕዝቶታት ክህሉ እዩ ተስፋ ዝህብ ኩነታት እውን ክህሉ ይኽእል እዩ እናበልኩ ናይ ሎሚ ኣርእስቲ በዚኣ ክንከፍታ ኢና ለትስ ጎ ዳሃሳስ ዝገብር ዓውደ መጽናዕትን ንምስታፍ ስለ ዝመጻኹም የመስግን ካብ ዝተፈላለዩ ዩኒቨርሲቲታት ዝተውጻጽኡ ምሁራን ተረባሕነት ምስ ታሪኽ ጂኦፖለቲካ ብመንጽር ዓለም ለኸ ሕጊ ኢትዮጵያ ግቡእነት ቀይሕ ባሕሪ ንክህልዋ ዘኽእሉ መጽናዕትታት ብምትሕባር ዩኒቨርሲቲ ሰመራ ዩኒቨርሲቲ አዲስ አበባ ዩኒቨርሲቲ ድሬዳዋ ዩኒቨርሲቲ መቐለን ንምቁጽጻር ዝግበር ከይዲ ጽዕንቶ ከም ዘሕደረ ገሊጾም The history of human civilization ታሪኽ ስልጣነ ዓለምና ልዕልነት ሓያል ዝገብር ውጥረት ኣብ ዙርያ ቀይሕ ባሕሪ ንዝርከባ ሃገራት ጽዕንቶ ኣብፂሑ እዩ ከምኡውን ድሌት ብዙሓት ስሒቡ እዩ ኣብዚ ሕዚ እዋን ኩለን ሓያሎ ሃገራት ኣብ ቀይሕ ባሕሪ ብፍላይ ብጅቡቲ ከባቢ ወታደራዊ ስፍራ ኣጣይሸን እየን ብሓፂሩ ቀይሕ ባሕሪ ብጂኦፖለቲካ ታሪኽን ዓለም ለኸ ንግድን ዝለዓለ ረብሓ ከም ዘለዎ ግልፂ እዩ በዚ ወገን ኣብ ቀይሕ ባሕሪ ከባቢ ዘለዋ ሃገራት ክንደይ ዝኣክል ብፍትሓዊ መንገዲ ተጠቀምቲ ክኾኑ ተገይሩ ዝብል ሕቶ ኩሉ ክምልሶ ዝግባእ እዩ ቀይሕ ባሕሪ ንዓና ኢትዮጵያ بتصبغ خانة بحماء قوني كابتمالي اسكعلومي أكال تاريخنا أيوب كابتم زقروا مصنعته صحفات وشتي بأمباسادر إبراهيم إدريس زقرب الصحف حتى بر بحر إثيوبيا بمنصر تاريخا علم لخ حقن أبزبل زقربوا صحف وشتي إثيوبيا نبوزح عماوتي بعلوانا ودب بحر خوينا مصنحن باستفلا لمخنياتات مش أنان أبت صحف مغربهم إثيوبيا لبزو عمتات يودب على بيت ونا قويتالج إثيوبيا نبوزحت عمتات بعلتوانا ودب خوينا صنيحايا بشحت شعات 235 طاليان إثيوبيا وررتام بشحت شعات 241 حدن هم قطاص أوروبيان دما
ጣልያን ካብ ኢትዮጵያን ኤርትራን ምብራር ተኻልም 10 ለካቲት 1947 ተሓባበርቲ ሓይሊ ኣብ ፓሪስ ስምምዕነት ተፈሪሙ ኣብቲ እዋን ተደራዳሪት ዝነበረት ሃገር ኢትዮጵያ ነይራ ብተሓባባራይነት ኣብ ጉባኤ ተሳቲፋ ነይራ ኣብ ዓለም ለኸ ስምምዕነት ኢትዮጵያ ብመሓዛነት ተሳቲፋ እያ ኣብቲ ስምምዕነት አንቀጽ 33 ጣልያን ለኣላውነት ኢትዮጵያ ተቐቢላ እያ ኣነ ዝገርመኒ ዘሎ ኣብዚ ብዛዕባ ናይ ዓለም ሕግታት ዝተገበረ ስምምዕ እዮም ዝዛረቡ ዘለዋ ታሪክ ንድሕሪት ሓንሳብ ናይ ሸሓት ዓመታት ይምለሱ ሓንሳብ ናይ ማይት ዓመታት ሓንሳብ ን80ታት ዓመት ይምለሱ እቲ ዘይተረድኦም ዘሎ ወይ ድማ ክገልጽዎ ዘይደለዩ ኣብ 1991 ሓንቲ ሃገር ኤርትራ ትበሃል ብቕልጽማ ፈቲኹም ዘይኮነስ ብቕልጽማ ካብ ኤርትራ ፀራሪጋ ውፅያ ናጽነታ ዊጃ እሱ ጥራይ ግን ኣይኮነን ኣብ 1993 ድማ ንዓለም ለኸ ንዩናይትድ ኔሽንስ ወከልትና ተሰዲዱ ህዝቢ ኤርትራ ምስ ኢትዮጵያ ድሕሸካ ወላ በይንኻ እጫኻ በዓልኻ ድኻ ዝኾነት ሃገር ብብዙሕ ውግእ ዝተዳኸመት ሃገር ከላቶ ንሕና ምስ ኢትዮጵያ ኣይንደልንና በዓልና ዓድና ምስ ድኽነታን ሽግራን በዓልና ክንሃንፅሕ ይሸና ብምባል ልዕሊ 99% ኣድሚፁ ንሕና ኤርትራ ናፃ ዝኾነት ሃገር ክንከውን ደሊና ኣለና ኢሉ መጀመርያ ብሓይሉ ፀኒሑ ድማ ብሃገራዊ ሕጊ ብኢንተርናሽናል ሎው ሬፈረንደም ኣካይዱ ዩኤን ኣብ ዝተሳተፈሉ ኤርትራ ናፃ ሃገር ተባሂላ ባንዴራ ናታ ድማ ኣብ ዩናይትድ ኔሽንስ ኣብ ኒውዮርክ ኣብ ጀኔቫ ተንበልብል ዘላ ሃገር እያ ኣብ ጥልያ ምስ ጥልያ እንታይ ተሰማሚዕኩም እንታይ ኢልኩም እንታይ ገይርኩም ኣሜሪካ እንታይ ሓጊዛትኩም ካልእ እንታይ ሓጊዝኩም it doesn't matter ኣብዚ እዋን እዚ ኣገዳሲ ኣይኮነን ክንምንታይ ንታሪክ ክትጉርጉሩ እንታይ ዝብል ዘረባ ኣለና በናይ ሕብረተሰብና ምስላ ዝጠፈሸ ነጋድሲ መዛግብቱ ይጉርጉር ከም ዝበሃል እዚኣቶም ድማ ክንምንታይ ምስ ኣሜሪካ ተደናጊፅኩም ለሚንኩም ኣብ ፈረንሳ ከይኩም ለሚንኩም ብክንደይ ሓይሊ ጸሎት ገይርኩም ምህለላ ገይርኩም ዓዲ እንግሊዝን ኣሜሪካን ድማ ንኢትዮጵያ ንኽጠቅም ኢሎም ኣይኮኑን የኤርትራ ፌደሬሽን ገይሮማ ንረብሓናቶም ንስትራቴጂካል ኢንትረስት ናይ ኣሜሪካ ምክንያቱ እታ ኢትዮጵያ ቢዳ ኣዙር በዓልና ከነመሓድራ ስለዝኾና ኣብ ትሕተና ስለዝኾነት እዚ ሃገር ኤርትራ ትባል ድማ ኣብ ትሕቲ ኢትዮጵያ ትኹን ነታ ኢትዮጵያ ናጽነት ክንባ ወይ ከዓ ከም ድሌታ ክትገብራ ኣይኮነትን ናትና መጋበርያ ክንገብራ ኢና ብምባል እዮም ንኤርትራ ኣብ ትሕቲ ፌደሬሽን ክትዋኺ ኢሎም ስለዚ እዚኣቶም ክንምንታይ ኮንፈረንሳት ገይሮም ክንምንታይ ሰሚናራት ገይሮም ክንምንታይ ፎረምስ ገይሮም ክንምንታይ ሳብሚትስ ገይሮም ኣገዳስነት የብሉን ኤርትራ ናፃ ዝኾነት ሃገር እያ ምናልባት ከምቲ ዝተበገሰቶ ቁጠባዊ ግስጋሳይ ገበረትን እዚ ድማ ብሕማቕን እቲ ኣብ ኤርትራ ዘሎ መንግስቲ ካብ ሳሕል መፅዩ ብዝመሰረቶም ቁጠባዊ ፕላን ኣብ ናይ ኣሜሪካ ፍሉ ዩኒቨርሲታት ስለዝተምሃረ ወይ ከዓ ኣብ ናይ ራሽያ ፍሉ ዩኒቨርሲታት ወይ ኣብ ናይ ቻይና ፍሉ ዩኒቨርሲታት ስለዝተምሃረ ዘይኮነ ኣብ ሳሕል ኣብ ናቕፋ ብዝገበሮ ጎስጓስ ናይ ቁጠባ ሃገር ክሃንፅ ክኢሉ እዩ ክሳብ 98 ድማ ከመይ ዝበለ ናሃሩ ዝነበረ ቁጠባ ሃኒፁ እዩ ድሒሩ ግን ኣሜሪካ ምስ ኩሎም መሻርክታ ኮይና ድሕርቲ ውግእ ብፍጹም ክንቀሳቀስ ከም ዘይክእል ጌራ ኢዱ ንግሩን ክተኣስሮ ፈቲና እቲ ዕላማ ኤርትራ ንኸይትዓቢ ኮነትን ኤርትራ ትበሃል ሃገር ንኸይትህሉ እዩ ነይሩ ነዚ ድማ ስዒሩ ወፂኡ እቲ መንግስቲ ናይ መን ደገፍ ነይርዎ መን ደንጊፅሉ መን ሓጊዝዎ ካላርስቲ እዩ ብባዕሉ ብዘይ ዝኾነ ይኹን ናይ ዓለም ሓገዝ ኣብ ኤርትራ ነዚ እገዳ ናይ ኣሜሪካ ምስጋራ ኣገራሚ ኣይኮነን ካብኡ ዝገድድ ሓይልታት ናይ ዓለም መፂኦም ኣብ ሳሒል ክጭፍጭፍዎ ሓንቲ ንታሪክ መምሃሪት ክትኮነኩም I'm gonna give you one evidence ኣብዚኣ ለንቀነ ዝመፀት ቪድዮ ድሕሪት የከረይኩም ሓሲበ ነይረ ግን እስከ ንሽተይ ነዚኦም መልሲ ክትኮኖም ትኽእል ማለት እዩ ኤርትራውያን ክሳብ ክንደይ ዘይፀዓቱ ምዃኖም መዓስ ክርዶም ኣይርዳእንን እዩ listen to this one now ናታትኩም ጀነራላት በዓል ዓሊ ኢብራሂምን ውጩን ካልኦትን ጥራይ ዝከታተል ዝኾነ ርክበይ ምስቶም ናይ ግንባር ኣዘዝትን ሩስያውያን ኣማኸርትን ነይሩ መለሰ እዛና ሓድሽ ወረስ ሰምዓ እዚ ሓደ ምሩኽ ናይ ወታደር ናይ ኢትዮጵያ እዩ ቋንቋ ሩስያ ስለዝኽእል ነቲ ስለያዊ መርበብ ናይ ራሽያ ንሰራዊት ናይ ደርጊ ዝሕግዝ ዝነበረ ነቲ ኩሉ ሰራዊት ናይ ኤርትራ ብፍላይ ድማ ዓሊ ኢብራሂም ሓደ ብርቱዕ ወታደራዊ ኣዛዚ ናይ ኤርትራ ነይሩ ንሱ ዝብሎ ዝዛረበ ኩሉ ነቲ ሬድዮ ሃለው ናይ ኤርትራ ጠሊፎም ኣብ ሰውራ ማለት እዩ ኩሉ እቲ ዝዛረቦ ነቶም ራሻውያን ነቲ ቴክኖሎጂ ተጠቂሞም ናይ ኤርትራ ዝስልዩ ዝነበሩ መን ደርጊ ዝሕግዝዎ ዝነበሩ ይትርጉመሎም ነይሩ ተማሪኹ ሕጂ ስምዕዎ እቲ ታሪክ እንታይ ኣጋጢሙ ዝያዳ ክንፈልጥ ታንጠና ብኸመይ ትከታተሎም ማለት እዩ ኢላ ሓተትክዎ
علي إبراهيم متزنوح عمتها استخدت الكوسري عبس جنبار يكون كابزو وزعين تلاتن كسايسو أنا تسخر بوتاي خيد RDF زبها المسار حستزلنا أبي كوني رخبالون مفلات أي فقني بزخون أنت تخيلو كورا سيرنا كابنا بن علي إبراهيم زموتنا الأغتاط كمتو ناتو مقرانيا كوينا نحلفتنا نركم يرنا بلنا كابون لعلكم كتصل زيد لنا على استد مغيار أمونا ويح زي خبز تخطت الكيوم نتقصوا زيد فلط علي إبراهيم تترخبو سنتين بلكا إلى حتى تقوى مجمريات نصو زي فلط بناتنا وقن لعروت عززتنا زنبرون فرح الشعلوتن معنا الكوى كابز قرمني حرق زي بزنبرن كلت قامقع سوفيتاويان زنبر ومشيتها بمزن قعم سينا العال دحر علال جنبارنا فاتل عيلو نعمتا زوردنا كسراتات إنا تزراربو حرق كاب حرر نزور الزنزل على وي حلافي انكوان السيزي جنبار يالو راسو سياسة فوركم بيهم يتهاجر يتمارا وتهدر لمالت نكرامل هيوتون ملو كتمرت عالمنا ويجحكا يقبا إلو وتهدر وكبتهم من ثورانا إرترا من البات جزيان تخليوه على ملوون كتريالو تخل ميوزيومس ويكا بيت مذكرات تغيرو بفلوي كبرك وهابو زقبالو جزيك ماتيو بكز ثورانا إرترا نحنا إرتراوين سلازوخنا يكونا ندنقز لنا وحد جزيو كمزا عينت حيلنا يمعرابا عالم بعراشا كوريا إسرائيل كلهم حيلتات زل على وتهدروا عقم زلهم زسلطن وزنبر مخا بغطر زعبيكا بغطبا زعبيكا بكل نجر زعبيكا بتنتن عبيلو كسر زخالي امين إرترا ندرجم سعرا يكونن إرترا نراشا نخالوت حيلتات يا سعرا سجنا يكونن أمريكا مس حبر السوفيت تفاتيتا ان السوفيت سوفيت حبر السوفيت كفشل بمخالوك ساعت كنديا سيلبريت تقبرو إيماجين إرترا كند منتاي حيل سعرا متيا على إبراهيم نالبات عبي فولو ينعتاتهم زقلت قرصتات عبي إرترا كزرقح زلو تاريخهم تسنيدو كابز خلو زي تكن تاريخنا هوليوود نرزلنا كاوز جدد كاوز بلز فيلمتات كسرح ما بخلو بزلع على كبري نت تاريخ تسنيدو نابولدوتات كسقر تمليتيو everybody دما بجمريا كن تاريخنا كنفلط تخيلنا ترايب نساتهم صنصواي كعللونا خلو سلامتا زمصو زلغو مليسنا نتاريخنا نخنفلط سلز دفافعنا ناو تاريخنا أكداسو زقبرو حجك السمعيكم تاريخنا إرترا عب جزي قالسي حبر السوفيت منقستي ني درق سلة تحجز نبرت إسرائيل سلة تحجز نبرت كوريا سلة تحجز نبرت جرمن تحجز سلة نبرت كالوت معربيان هجرات سلة تحجز نبرت رأي كنا عبزو وانزي أمريكا وبفلو يقول حتى هيبا كمي غير نز منقست نز هجرزن يطفو إلى ننوع عمتات تقاليسات رادي كونسي تعبيد بزملوك عنقوا أنصار حنت أفريقيا هاجر كتزارب زخالت له حنت أمريكا وترياك بتقبر سمعه بس قرب أبسمعيد كتوكاز زربايجن عقل غيرنا نسمعيه ليش لا يقبروا سبورت يقبروا let's go now radar and when I saw non-stop coverage of how the US government hounds and harasses that nation trying to undermine them for so many decades I immediately knew without any details that there must be a reason the United States is after Eritrea in particular. And of course, I was right. I came across this piece from the Ministry of Information labeled U.S. State Department Policy of Unremitting Hostility toward Eritrea. Now, this piece is discussing هذا ضربالو بدرجانا أمريكا أبزوانزي ترجع بمولع عالم تقبلتنا رخبة ويكا ببزوحات نجارات ببزوحات كيلاتات زدقف أمريكا نحن هاجر تارجت كيرا كتتك عن تجميرا تهاجرتيا قال نجار قنع نجار تجبر الله زبلا الرداد أيو سلامتاي نابن تبيرترا إسياس ديكتاتور سلزخونيا خم تجبر نازلا أفريقيا هذا ثلاثة زخون ديكتاتورات اللوا كابيسياس لعلك أدمي سياس زنوجوسك ساب حجزولو بعد المسافين اللو كم عينة تصابوي قات ممني ترديهم اللو كمو ناي رواندا ونالو ملو حاجة زقبر له ناي جبسي لعلي سياسة أبسط أن يروح اسمه مباركتي بزباونا عبست قتل مالتي سلذي it's not about dictatorship ويكا هذا أبسط أنه وحسلت أنا سي كوننت كريتيريا أفريقيا بزح اللوا هاجرات عرب معات اللون ديكتاتور سايقد سومني in fact كنت يجزي خدق ملكمية قدافي ملو جزي ديكتاتور كله أي قتلوه بس أمريكا تحاور في جمرين قتلهم رجعهم لهم كالب ماي أبجبسي نتزبانات ديكتاتور تدقفنا يرى أمريكا
نمجمريا بنا هزباو مريجا نزتغبر مرسي زبحال نعو اليوم بديكتاتور تكيومو سلازي امريكا بوليتيكا ناتو كردعنا خلالو اتس نوت اباوت ابي ايرترا ديكتاتور لو ديالنا يكون ويكا سياس ديكتاتور دي يكونن تي نيرترا كسحكن زنصلا زلو انتايدا ابت زوبات رب حلوا منغس ايرترا دما بفصم نترب حناتهم مغابريا كون ايدلين شترايغنا يكونن لعلي ايرترا يلي وايلي لعلي ايرترا زياده مغابريا ناتهم كون زخل መንግስት ኣብ ኢትዮጵያ ስለ ዘሎ እዩ ዓመታት ድማ ከም ስለ ዝነበረ ስለዚ ነቲ ኢትዮጵያ ዘሎ ፍላይ ድማ ኣብ ዘመነ ህወሓት ኤርትራ ሕራይ ኢሎም ብናይ ኢትዮጵያ ገይሮም ንኤርትራ ድሌቶም ክገብርዋ ስለ ዝደልዩ ዝነበሩ ምስ ናይ ኢትዮጵያ ዓባይ ሃገር ኣብ ኢድና መናሓዝ ነቲ ናይ ኤርትራ ውሑት ህዝብን ንእሽተይ ሃገርን ንዑ ኣፃቢብና ክንኣልዮ ኢና ነቲ ሃገር ድማ ኣብ ኢድና ክንገብራ ኢና ዝብል ሕማቅ ካልኩሌሽን እዩ ነይርዎም ኣብ ትርፊ ግዜኦም ዝሓስብዎ እምበር ዕሙቕ ኣቢሎም ተዝሓስብዎ ነይሮም ተሰውራ ናይ ኤርትራ ዘንብቡ ነይሮም ከምኡ ኣይምገበሮም ግን ኣይግልሶም ንዕኦም بس هذا تمهاري ويك هذا زي قدس ابت ستيت ديبارتمنت سرحين ايرترا بزعبا كحسب زخ نتز نبره دوكمنت ناغبره سلامتايكم زلكم زلو امريكاويان بزح غزي جيغا سلو زفصمو صنيهلو دما بريزيدنت سياسمو تمساسال حبريتا كبكم يكاو زياده بعنقو زلو اجن ملس از زبحال زلو تا امريكا نا ايرترا تغبرا تكرو كل غزي كاب نوي حوان بكابزيا حجن ريازلنا بطلقي بريزيدنت سياس كزاربك فتنيو ግን ነዚያ ንስማዓያ ምክንያቱ ከም ኣሜሪካዊት ኣትሪርያ ትዛረብ ነቲ መንግስትና ሃገራ ድማ ብኸመይ ትነቕፈራ እዩ A recent policy paper that the United States released, the US State Department released. Now, they quietly amended certain parts of it just this month. And I noticed that in it's nearly, I think it's about 18. أنا فيديو ندحرا غلطيفة بليز أب يوتيوب زلهم فيديو انت غلطيف لكم أنا جزي حتصير سلازلنا بحتصير جزي رياكت خجبر سلازلية أبزات ريواز لهم حجي سيتينج نا يوتيوب عتيهم نت سبيد بلاي باك سبيد زبلزلو كتزحلوات تقوليهم تغلطيفكم أنا قلنا تسرح ناتي نتي نساتهم زبلوا غلط فابيله كقلت لكم سلازلية سلازي كم دليتكم أزحيلكم أغلطيفكم كسمعوا عدل سلازلكم بيوتيوبكم تتقبلوا لنا تعدل so let's go pages or so. Yes, they're trying to amend some of their explicit language of the United States exposing themselves. Now, first of all, let me tell you, this policy paper, which hopefully you'll be able to see here in just a moment, is 18 pages. It's titled Integrated Country Strategy. Now, this piece, listen, it was originally approved May 5th of 2022, but they revised it as recently as November 17th, 2023. So they just recently quietly revised and released it. But I love the fact that I was able to go through this piece that showed some of the most problematic parts of America exposing its hands and its agenda of sabotage for Eritrea. That's why I'm saying that they quietly released this policy paper, because they're trying to soften, in my estimation, her explicit hegemonic agenda for Eritrea. Again, this is from the State Department. I want to read you a piece from this article that was published in the spring. ኣብቲ ሓለፈ ገይረልኩም ነይራ ነቲ ካብቲ ንሳት ትዛረቦ ዘላ ዘገርም ንሰብ ቅፅኒላው ክትብለኩም እያ ዳርጋ 80 ሚታዊት ህዝቢ ኣሜሪካ ኣውሒደ ዝነገረኩም ዘለኹ ብዛዕባ እቲ ናይ ፎሬን ናይ ስቴት ዲፓርትመንት ኢንቴግሬትድ ካንትሪ ስትራቴጂ ኢሉ ስቴት ዲፓርትመንት ወይ ሚኒስትሪ ጉዳያት ወፃኢ ናይ ኣሜሪካ ዘውፅኡ ኣይፈልጥዎን እዮም ኣሜሪካ ስለዚ ንህዝቢ ኣሜሪካ ዝውክል ክንብል የብልና እዚ ኢሎሞ ዘለዉ ቋንቋ ኣሜሪካ ክሳብ ክንደይ ዕቡያት ምዃኖም ክንዲ ምንታይ ኣብ ልዕሊ ሃገራት ሕማቅ ቋንቋ ከም ዝጥቀሙ ሕጂ ቀይሮም ኣለዉ ግን ካብ 2018 ንሓደ ካብ 2022 ጀሚሩ ንልዕሊ ሓደ ዓመት ኩሉ ህዝቢ ዓለም ንኸንብቦ ገይሮሞ ዝነበሩ ኣብዚ እውን ብኣንክሮ ዝገለጽክልኩም እዩ ሕጂ ስምዕዋ ከመይ ጌራ ክትገልጾ ያሳ of this year. And then I want you to know that they updated some parts of it as recently as November of this year. Are you following me? So this piece that was written some months ago exposing this in the spring of 2023, this piece talks about the United States, the State Department's integrated country strategy on Eritrea, right? Of its most problematic parts that it points out, and this is this 18 piece that you can easily read it, but again, they just recently revised it. That's the one that I started to dig into. But I want you to again listen to the piece that was written a few months ago exposing this policy paper from the United States State Department. The policy document announces for the first time that the U.S. had indeed pursued, this is a quote from the piece, since September of 2021, U.S. National Security Council, that's the NSC, endorsed policy of disciplined confrontation with the Eritrean government. The U.S. State Department's policy paper stated that they were, since September 2021, the U.S. National Security Council endorsed policy of disciplined confrontation with the Eritrean government.
In accordance with this subversive directive, core task of the U.S. Embassy in Eritrea, primarily government misinformation, disinformation. This is so بحتر زبالي أبتي policy document ناتهم نعنا قا أبزون بتعمي بزجرم من جدي قليش كسب كندي كم زجرم من تتعبيت نايت policy ناتهم إيرتراوية نخنم ببو علم نخنم ببو يلوم policy نقول public جيروم يوم زرجع ما تزبروز نبرد ما نعا حجس الإزرائيلية بتعمى جريموا زجرميو كم أمريكاوي بتعمي خاط جرم تخل مغنياتو بريزنت سياسة فوركي بشمونا بريزنت ونايبلون دحرموت إسياس نتهاجر كسب موتنا إسياس كنت بينا نتوهم حزب أمريكا نتوهم حزب إيرترا دما أبغونا نقبرون كن فتنينا بتعمي هذا هاجر قبل كلا هاجر بكم زعينة تعبيد كزارب نبي حق زكرمي زحنخي ساجيكم أمريكاوي رياكت تقبر كلا ريوا بتعمي زكرم إيرترا وأمريكا زلهمون it must shock you سمعوا حاج. A quote from the piece. I'm gonna slow down and say that part again. Another quote from the piece says that in accordance with this subversive directive, the U.S. Embassy in Eritrea primarily revolve around, quote, rigorously challenging government mis- and disinformation, seeks to isolate Eritrea's toxic regional influence and limits its engagement with political level regime officials. The legality, rationale, and national security ramifications of what is termed as a policy, quote, of disciplined confrontation aside, it must be underlined that the now formally declared hostile U.S. position was never communicated to Eritrea prior to the publication and official dissemination of this policy paper. As this piece points out, again, the piece I'm reading from now is from April, spring of this year. إذا جيت بلا زلا كمان أبتاز برت أتكفال كي بس حد يا قامت بلدلا جيت هاي تبلدلا نيرترا من قصة يرترا زخط هلو زلو من قدي أتي أبزح جوك حد يسميهم تقدم نفس مركوسا بتصفرنا سلف ريلايانس نفسنا خنكلينا زبل بوليسي توكسيكيو مرزامة حساسبها سلزخونه مرزامة حساسبها نفس مركوسا زبل أتحساسبها أمريكا نايرترا أبتزوبات نخيلقب ناف إثيوبيا ديو ناف السودان ديو ناف سوماليا ديو ناف كالوت حقرات أبتزوبات زلوان نخيلقب ناف كينيا ديو خيلقب نتحبريتاناتهم disinformation misinformation جيجا حبريتا سلزخونه كن عشقال لنا تهاجر ايزوليت كنا نصلالنا بزخونه يخون منجدي تا ايديولوجي ناي بريزنت ايرتران ناي منجس ايرتران ناب قالوت هاجر كيلقب كنصلو خنكلالنا زبل ايديولوجي اوت اميم سرح نيرو زيجي بنصور قانقا ابتناتهم انتجريتد كاونتر استراتيجي زبل قداماي قص نايت بوليس زنبري حجي سمعوا ازياغن دحن صقم دحن نتنا امريكا نا ايرترا كونتات ابكالوت نخيلحم اوشت ايرترا زبل وحجي بانكر وقت زارب سمعوا. After I was reading through this piece, I decided to go look at the updated version and realized that they just updated it this month. Quietly made some amendments and revisions. So the U.S. government official policy papers admitted that they're trying to undermine the Eritrean government with confrontation, and they never told the Eritrean government these plans. That's not all. Among the many other problematic parts of this 18-page policy paper from the U.S. State Department, as this article so aptly declares, the temerity of the U.S. administration to arrogate to itself the mandated mission of mapping out Eritrea's future political trajectory is outrageous and deplorable. Amen to that. Indeed, the policy document unabashedly announces, y'all brace yourself for this. This is a quote, and this is a directive from the government. Our primary strategic policy goal is to cultivate Eritrea's next generation and prepare for a post-Isaiah's regime. Family, you know I'm gonna have to do another series. I was talking to the brother Phil here. زيادة رباطيات رايت كم تقرع جيروا مهنياتو انت ياميلهم نتصر تقانقوا جيرهم ناتنا كندن أقداسن استراتيجين بوليسن انتهي كوني لهم نيرترا دحر إسياس راينا مدب كنوز الله نخل سلذي كساب نسو إسياس ساب زموت بنتصر قانقوا يمزبلو بريزيدنت ايبلو إسياس كتب التقوين كخاب بناتنا ديبلوماتي قانقوا بريزيدنت أفوركي ويدما نورمال كتصوع خلو أفوركي الكاخات صوع إسياس بنتصر شو متتقيمهم يعني إسياس كنا بالغلينا عب دبلوماتي قانقوا ناي منيستر قدات وز اي بوليسي إنا نزارب زلنا إسياس كساب زي لكن نتبي من سينا يتهاجر عب قننا خنقبرينا بخمي سمعوا عجبا على خنقركم يعني أنا خير قامنا لكم
know, I got to have a special broadcast just covering these U.S. government policy papers and U.S. government hearings and all these official things that the government is secretly doing, not only in Eritrea, but around the planet, with the emphasis on my Black family in the diaspora. I'm going to read that last part again because I'm going to have to do another follow-up. I'm reading you a quote from the U.S. policy paper prior to its recent amendment. It stated, quote, "Our primary strategic policy goal is to cultivate Eritrea's next generation and prepare for a post-Isaias regime." Family, I know it's hard for us to wrap our minds around this because we're not this arrogant and sick and twisted. We don't have hegemonic tendencies in our blood. So it's hard for us to understand that somebody would, number one, feel this way, believe this way, think this way, and then make it a part of the official U.S. governmental policy. The United States wonders why they are despised around the world, and they love to act like that everybody is involved in some form of anti-American propaganda. No, it's when you... انتهى تبلدلا بحفشة كم عينة درجة ناي تعبيت ترى يفلتني يا تبلدلا بحث ارتبالي كم عينة تعبيت قبل الهجرات النار رأيت كلاجن كي حفرت أمريكا سلمنتهي علم أنت أرنا تزارب الله سلمنتهينا نتسلع أنت أرى أمريكاويان سلمنتهي يزارب الله على ونابلو كي حفر دما يزارب لاتك إذا عينة قعنقع تزلع على درجة ناي تعبيت تزلع على درجة ناي نعقت ناي كالو تزبي نحد هاجر سياسي اللي نادي هيرلينا إيرتراوين نوسنو كنوسنو زقبا ملس هيكونن كوسنا لنا زقبا إثيوبيا هيكونن تنكتوسنا لنا تقبا السودان هيكونن ولا جبت ولا صوماليا ولا UAE ولا سعودية ولا أمريكا هيكونن إيرتراوين إنا خنوسن زقبا بزي قدس إيرتراوين قبل علم رحناتنا انتهي نزارب أنتي حتى ترى أمريكا وزبلون مساليك تبلا تغيب هذا أنا منجستو وكيلو كم زعينة قوام كختكم كلجن نايب حق الدبلوماسية والنعكات إذا ما نعكات إيرترا كانت أمريكا حلنا زي بلوم سباتي ما حضروها خمسة لويات. Tell the world in an official policy paper that you don't expect everybody to read that your primary focus, objective, strategic policy goal is to start messing with the Eritrean children. The government is admitting that they plan to program and indoctrinate and influence the younger generation of the Eritreans. Yes. They are sitting here, the U.S. government, after its open failures in Syria and Afghanistan and Iraq and all of its secret and quiet wars it continues to engage in throughout Africa. For example, Yemen, those quiet wars we're engaged in there. She says she's making plans. Let's say it like this. And I'm saying it in a question form. To engage in an Eritrean coup. Because you said you were planning for a post-Isaias regime. And this policy paper was so disrespectful, that particular section did not refer to him as H.E. President Isaias Afwerki. They said a post-Isaias regime. ما بحكي بسمعت كتزارب صنيحة أمريكا كبوليس ناتا كفشول من قدناتا زيت مهر مرح تزلوا هجريا أب إيراق استفدت زجبروه فشول أب أفغانستان زجبروه زفشله أب ليبيا زجبروه أب سوريا زجبروه أب يمن زجبروه أب كل فشيلهم كبكعوكي حفر حجون دحري سياس دحرتي HE ويكا His Excellency تبعيلكا ويكا دحري President أفوركي ويقالك عندما بال كله قريفهم دحري سياس زبل
كم بوليسي كم ناي حجر بوليسي جيركا بتعبي تزارب كي حفروا دما إذا حجسات ولا دلا ناي عميو حج دما موارح دما مسير ترى بتجبر زلا بوس زخونة أكايدا مسير ترى كن عرق نخلينا مسير ترى زمدنا كن حنس كن فتنينا ناي بحكي ذكرنا أمريكا لحن تزيادة كما يكون خيل بريزنت سياسة نهي قلتيو كمل ساينا زين ترغيبنا كيتكم رأيوا الدياسبورا channel زبلا لكم ناي بحكي نبزع سب زقرعي أزراربايو نسالما بتخكل بتسقبوا عينت قوانقوا غير عملي ساتلو اسكانيشتين غير عرستي حوالات تقدف أكل سلايا خوينهم يصرح لهم نيرهم سنة أولينياتات كوني خوري يوم بلاك ماركت استواف زتري ودل لهم هذا كابتن اكتيفيستس تجراوي ناي تجراي ما بقول زلو نتوم يرتراوين أم مهدان إذا لو زبحال زلو بعفون نزوب سنة ببنياتات بزي زخوني يخون شفتي بزي زخوني يخون مرة قاقتي سليانا يهدف يوم نيرون بمبال نكسروا زتهم به زربا أبابليك ميديا مزيو أبقد مهزبي تزاري بنيرو زين بقمت ألون رأيو فويس أوف أمريكا حنت فيديو جرمالو بخل قمتينا هنرياينا በኢትዮጵያ የሰብአዊ መብቶች ኮሚሽን የስደተኞች ፍልሰተኞችና የሀገር ውስጥ ተፈናቃዮች መብቶች የሥራ ክፍል ዳይሬክተር እንጉዳይ መስቀሌ ለአሜሪካ ድምጽ በሰጡት ቃል በአዲስ አበባ ውስጥ በተለያዩ አካባቢዎች የታሰሩ ኤርትራውያን መኖራቸውን እንደሚያውቁ ገልጸዋል። ቁጥር መናገር ትንሽ ቢቸግርም የመጀመሪያው መረጃ ሲደርሰን ታህሳስ 7 2023 ዓ.ም ቁጥር So ኤርትራውያን استفلالي መንገዲ በት human rights ናይ አዲስ አበባ ኣብ ኢትዮጵያ ዘሎ ኤርትራውያን ኣብ استفلالي ቦታ ተኣሲሮም ከም ዘሎ ዝገልጽ ሓበሬታ ኣሎ ኣኑ ኩሉ ክንሪኦ ንኽእልና መልስልስና በልና ክንሪኦ ክንፍትን ነገረ ስደተኛም የታሰሩ ስደተኞችን እየተዘዋወረ እንደሚጠይቅ ገልጾ ንፋስ ስልክ ላፍቶ ፖሊስ ጣቢያ 24 ሳሪስ አዲሱ ሰፈር ፖሊስ ጣቢያ 27 ስደተኞች እንዳሉ እንደሚያውቅ ገልጿል። የሚጠቀሙበት ዘዴ አለ። መጀመሪያ ይፈትሿቸዋል። ከዛም በሌላ ነገር እንደሚወነጅሏቸው ያስፈራሯቸዋል። በተለይ ደግሞ አርብ ቀን ከተያዙ ቅዳሜና እሁድ መውጣት ስለማይችሉ ወዲያውኑ ወደ መደራደር ነው የሚገቡት። ገና እንደተያዙ መንገድ ላይ ያሉ ለፖሊሶቹ ብር ከፍለው የሚለቀቁ ሰዎች አሉ። ከታሰሩም በኋላ እንደዚሁ በሺዎች የሚቆጠር ገንዘብ ከፍለው የሚወጡ አሉ። እስከ 20 ሺህ ብር ድረስ የሚጠየቁ አሉ። የኢትዮጵያ ሰብአዊ መብቶች ኮሚሽኗ እንጉዳይ መስቀሌም ተመሳሳይ ስሞታዎች እንደሚደርሷቸው ነግረውኛል። እውቅና ያገኙ ስደተኞችም ጭምር ነው ለእስራት እየተዳረጉ ያሉት። በሐፈሻ ብዘይ ዝኾነ ይኹን ገበን የብሎም ዞም ሰባት ዚያቶም ወረቐት ከለዎምን ወረቐት ዘለዎም እውን ይግፈፉ ምዃኖም ዝገልጽ ሓበሬታ ኣሎ። ወረቐት ዘይብሎም ይወስድዎም ብፍላይ ዓርቢ እንተሒዞሞም ድማ ናይ ቢዝነስ ኩነታት ምዃኑ ምክንያቱ ዓርቢ ተተሓሒዝካ ቀዳምን ሰንበትን ዝኾነ ስራሕ ናይ ቤት ፍርዲ ስለዘየለ ክሳብ ሰውኒ ክፀንኻ ስለዚ ብውራይ ኢልካ ነቶም ሰባት ንኽዘምት ገንዘብ ንኽትሓትት ንኽሰርቕ ዝግበር ኩነታት ምዃኑ እቲ መንግስቲ ኢድ ኣለዎ ዶ የብሉን ብርግፅ ኢድ ኣለዎ እንተዘይህልዎ መግለፂ ምሃበ ዝኾነ መገበረ ነይሩ ብርግፅ ኢድ ኣለዎ ንሱ ዘተባብዖ ዘሎ ኩነታት ከም ዝኾነ ድማ ንምግንዛቡ ኣየፀግምን እዩ። እዚ ከምዚ ኢሉ ከሎ ኣብ ልዕሊ ኤርትራውያን ዝገብርዎ ፀገም ከየቋረፀ ከሎ ሓድሽ ሓበሬታታት ኣሎ። ምናልባት ሓደ ካብቲ ኣብዚ እዋን እዚ ኣዛረበ ኮይኑ ዘሎ እዚ ኣብ ሶሻል ሚድያ ኣብዚ ቀረባ መዓልታት ናይ ሱዳን ክልቲኦም ተቐናቐንቲ ጀነራላት ንዘተ ሰላም ኣብ ጅቡቲ ንክራኸቡ ተሰማሚዖም ነይሮም። ሃንደበት ግን እቲ ዘተ ሰላም ተወዲቡ ዝነበረ ጠጠው ከም ዝበለን ነቲ ናይቲ ሰራዊት ሱዳን ሓላፊ ጀነራል ዓብደልፈታሕ አልቡርሃን ንሱ ከምዚ ክሳተፍ ከምዘይብሉን ዝተወሰነ ግዜ ተናዊሑ ከም ዘሎ ነጊሮሞ ነቲ ካልኣይ ነቲ ሕሜት ዝበሃል ንኣዲስ አበባ መፅዩ ምስ ኣብ ተራኺቡ ኣብ ክቡር ዝኾነ ቀባበላ ተገይረሉ ንኩሉ ዘገረመ እዩ። እንድሕር ኣዲስ አበባ ክመፅእ ዝኽእል ተነይሩሲ ስለምንታይ ኣብ ጅቡቲ ከይዶም ክራኸቡ ይከኣሉን ዊዶን ነው እስከ ንስማዕ። እዚ ድማ ህንደሳ ብድሕሪ መጋረጃ መን ክኸውን ከም ዝኽእል ክንርኢና ፅንሕ ኢልና ስለዚ ኣብ ትዊተር ናቱ ኣብ ኤክስ ናቱ ከም ዝገለፀ እውን ንመሓመድ ሓመዳን ዳጋሎ ተቐቢለዮ ከም ዝነበርኩን ከም ዘዘራርቦ ንዘተ ሰላም ንብል ኣሎ። እንታይ ንሓዲኦም ረኺብካ እንታይ ካ ከተዘራርብ ንክልቲኦም ኣራኺብካ ኮፍ ምባል እዩ ዝድለ ዘሎ። ብዝኾነ ግን ንዕኡ ኣቦ ክገብሮ ዝኽእል ኣይኮነን። ሕጂ ሓንቲ ንእሽተይ ሓፃር ሪፖርት ነይራ እስኪ ናብ ኣምስ ወሰድና ክንሪኣ ኢና እስኪ
من كم زهندسو نزي من أمونقات يخم زلون زقلت حبريتا سلو የተባበሩት አረብ ኤምሬቶች የምታስታጥቀው ኃይል አዛዥ በኤምሬቶች ከሚደገፉት የኢትዮጵያው ጠቅላይ ሚኒስትር ጋር ተወያዩ። በሱዳን ጦርነት ላይ አማጺ ኃይል የሚመሩትና በቅርቡ በድብቅ ከብልጽግናው መንግስት ተወካዮች ጋር በሱዳን እንደተገናኙ የተነገረላቸው ሐሚቲ በይፋ አዲስ አበባ ተገኝቷል። የተባበሩት አረብ ኤምሬቶች የምስራቅ አፍሪካ ቅርንጫፍ እየተባለ የሚነገርለት የጠቅላይ ሚኒስትር ጽህፈት ቤት ልክ እንደ ጀነራል ሐሚቲ ጦር ሁሉ በኤምሬቶች የሚደገፍና የሚታ بحفشة كم نريو زلنا بإمارات دقف حميتي بإمارات دقف برايم مينستر أبي تراقيبهم أبدي سابات زراريبهم سلزي كل التبلان نا UAE كم زخونة بدحر مقارجة أبزوان زقلت إنه خونة يمتعلو تمسا سالز الرب كله أب كل الأمحارة كمونا بأورو مقد محيدة معالتي بدرون سيفيل هزب كم ستقعي زقلت حبريتا بستفل عليه وقن كجمادح النيون اللون بزعبا زم إيرتراويان زو سرو زلو نابل علي إثيوبياويان وزور زلو حدا سبسك زي اسمعوا زي قدامي تزبي زقبرو زلو Save our children. Save our women. These guys. Go sponsor for Ethiopian Airlines. Look. At the same time, he's a severe humanitarian catastrophe because of systematic sexual violence and the You support genocide! Free Tigray! You support genocide! Genocide! So بستفل عليه من قدي سلام سلفي يقبر كم زنبره أنصار UAE أب إيرلاينز ناتهم كيدومون سلام سلفي خمس جبروا تحدى ناي تجراي زنبره يو حواوي سمايم أنصار UAE أب جدي تجراي بيو بدرونس ناي UAE ويكنا إمارات نقتل لنا مبان سلام سلفي وقبر خلوا حجي ما أمحارة أبستفل عليه بوتا أنصار إيرلاينز ناي إثيوبيان أنصار إيرلاينز ناي UAE ويكنا قطر ناي فلاي إمارات زبلن اتحاد ايرلاينسن አንጻሮሙን ሰላማዊ ሰልፊ አፍቲ ኤርፖርታት ይገብሩهم ዘለው አخገልጻልኩም ኢለ ገርማችሁ ነገር የኦሮሞማ መንግስት አዲስ አበባ ላይ ኤርትራውያን እኛ ሊቢያ ላይ እና ሱዳን ላይ እየታሰረ ገንዘብ እንደምንከፍለው ሁሉ እያስከፈላችሁ በጣም ያሳዝናል። እኔ አንድ ነገር ልንገራችሁ እንደ አንድ አማራ የተረዳሁት ነገር ኤርትራውያን አይደለም እየታሰሩ ያለ ኤርትራውያን ለምን እየተንገላቱ ያለ መንገላታት መታሰር ለነሱ ቀላል ነው። እየታሰረ እየተንገላታ ያለ የኢትዮጵያ ኢኮኖሚ ነው። ኤርትራውያን አንድ ጀርመናውያን ዱባይ ሄዶ ቱሪስት እንደሚባለው ሁሉ ለኛ እንደ ቱሪስት ነው የሚቆጠሩ ጉጭ ንገራችሁ እንደ አንድ ኢትዮጵያ ስናስብ ማለት ነው። አንድ ኤርትራውያንን ከአውሮፓ ወይም ከአሜሪካ ሲሄድ ማክሲማም 10,000 ዩሮ ሳይዝ አይደል ያ ማለት ያ ገንዘብ ሄዶ ከኤርትራ ሬስቶራንት አይደለም የሚጠቀመው ከኢትዮጵያውያን ሬስቶራንት ነው። እንታይ ብላሎ ሓቂ ድማ ብቁጠባ ዝርዳእ ሕብረተሰብ ስለ ዘይኮነ እምበር ኤርትራውያን ኣብ ልዕሊ ኤርትራውያን ዝወርድ ዘሎ ንዓና ኣብ ሊብያን ኣብ ካልኦት ሃገራትን ዘጋጥም ዝነበረ ኣብ ልዕሊ ኢትዮጵያውያን ይብሎም ኣሎ። መጀመርያ ድማ እቲ ናይ ኦሮሞ መንግስቲ ወይ ከ ናይ ኣቢ ስርዓት ዝገብሮ ዘሎ ንኤርትራውያን ኣይኮነን ዝኣስር ዘሎ ይብላ ኣሎ። ከም ኢትዮጵያዊ ከም ኣምሓራይ ኮይነ ክዛረብ ከለኹ ይብላ ኣሎ ንቁጠባ ናይ ኢትዮጵያ እዩ ዝኣስር ዘሎ። ምክንያቱ ኤርትራዊ ስደተኛ ዘይኮነ ዶላራት ደፍስስ ዝነበረ ቱሪስት እዩ ነይሩ። ጀርመናዊ ክመፀካ ከሎ ቱሪስት ኮይኑ ስማዓካ ኤርትራዊ ክመፅእ ከሎ ቱሪስት ኮይኑ ዘይስማዓካ ተኮይንካ ቁጠባ ስለ ዘይርዳእካ ክንደይ ኤርትራዊ ክንደይ ገንዘብ ይኣፍሲስ ኣብ ዝሓለፈ 3-4 ዓመት 2018 እንተሓሲብካዮ ዘይተዓደነ ገንዘብ እዩ ኣብ ኢትዮጵያን ኣብ ኣዲስ ኣበባን ፈሲሱ ካብ ኤርትራውያን። ኣፍሪካውያን ግን ርእሶም ስለ ዘይሰርሕ ቀደም ሱዳን ርእሶም ስለ ዘይሰርሕ ብርግዜ ሓሪቀ ይኮንኩን ዝብል ዘለኹ ፖለቲከኛታት ናይ ኣፍሪካ ብፍላይ ኣብ ሱዳን ዝነበሩ ርእሶም ኣይሰርሕን ነይሩ። ኤርትራዊ የሓበሽ ያ ሓጀ እናበሉ ክንደይ ኤርትራዊ ቱሪስት ኣብ ኤርፖርት የሳቂ ነይሩ። ገንዘብ ሒዙ ኢንቨስት ንክገብር ዝመፀሎም ዘሎ ኣይርድኦም እዩ። እዚ ግን ኣይርድኦምና ኣይኮነን። ኣብቲ መንግስቲ ብልሽውና እንተሎ ረብሓ ናይ ሃገር ዘይቀድሙ ሰባት ኣለው። እቶም ወታደራት ኣብቲ ኤርፖርት ጌርካዮም ዘለካ ናይ ነብሶም ረብሓ እምበር ናይ ሃገር ረብሓ ይግድሶም እዩ። ከመይ ገይሮም ነቲ ስደተኛ ክመፅእ ከሎ ነቲ ቱሪስት ሰሪቆም ይበልዕዎ ጥራዮም ዝሓስቡ ሃገር ድማ ብኸመይ ተዓኑ ሱዳን ክትዓኑ ምዃና ኣብ 2011 ንሪአ ነይራነ ናይ መወዳእታ ኣብ ዝኸድ ኩሉ ድሕሪ ሕጂ ናብዚ ሃገር ገፀይ ምሽ ክኸይድ ኣብኡ ገፀይ ከማ ናይ ሸይን ነይለ ምሕለ ወፅእ ክወፅእ ከለኹ ዘይኮንኩስ ሓንቲ ኣብ ቱሪዝም ምስከትካቡ ምክንያቱ ንዓይ ኣጋጠመንን ግን ብዙሓት ኤርትራውያን ኣብ ጥቃይ ተኣሲሮም ርየ ንዓይስ ኣጋጣሚ ኤርትራዊ ስለ ዝኾንኩ ወይ ዓረብ ስለ ዝኽእል ዘይኮንኩስ ኣጋጣሚ ሕሊፎም ንዓይ
ብዙሕ ሰብ ግናዊ ሰራጣ ከም ዝነበርኩ ድሕረይ ድማ እናገደደ ከም ዝኸደ ኣብ 2018 ድማ ኣብ ዝኸፈ ደረጃ በፂሑ ከም ዝነበረ ይዝክር ስለዚ ሓደ መንግስቲ ክጥፍሽ ድሕሪ ኮይኑ ረብሑ ዘየለለ ተኮይኑ ኢትዮጵያ ድማ ንኤርትራውያን ዝገብርዎ ዘለው ኣብ ዝዋን እዚ ብዙሕ ካምፔይን ኣብ ትዊተር ይወፅእ ኣሎ ኢትዮጵያን ኤርላይንስ ኣይትጠቀሙ ኤርትራውያን ዝብል ንውሕስነትኩም ተባሂሉ ምክንያቱ ታርጌት ክገብሩካ ስለ ዝኽእሉ ስለዚ ኤርትራውያን ካብቲ ዓዲ ይወፁ ኣለው ብዙሕ ሃገራት ይወፁ ኣለው ኤርትራዊ ቱሪስት ናብኡ ክኸይድ ኣይክእልኒ እዚ ድማ በዓልካ እግርካ ተኩስካ ምህራ ምበሃል ስለዚ ናይ ኣበ መንግስቲ ዝገብሮ ዘሎ ኣክንዲ ንኤርትራውያን ዘይኮነስ ንነብሱ ዝጎድእ ዘሎ ናበሉ ይዛረብ ኣለው ካልእ ዜና ካብ ከይወፃና ሓንቲ መርከብ ናይ ኢትዮጵያ ኣብ ገማግም ቀይሕ ባሕሪ ናይ ኤርትራ ከም ተራየትን ካብ ንባፅዕ ገፃት ትኸይድ ከም ዝነበረትን ኣብ ትዊተር ብተደጋጋሚ ይዝረብ ኣሎ ስለዚ ናይ ካርጎ ኣሶሳ ትበሃል መርከብ ናይ ኢትዮጵያ ኣብ ገማግም ቀይሕ ባሕሪ ኣብ ከባቢ ጭዖ ካላ ዝረኣይዎ ንባፅዕ ከም ትኸይድ ዝነበረ ዝገልፅ እዩ ምናልባት ምስቲ ኣብ ብዙሓት ከም ዝፅሕፍዎ ዘለው ነቲ ኣብ ትግራይ ዘሎ ደርቂ ሓገዝ ንክትገብር ረድኤ ዝሓዘት ክትከውን ትኽእል እያ እዚ ድማ መንግስቲ ኤርትራ ኢቭን ኣብቲ ዝኸፈ ኩነታት ከለዎ ናብ 2000 ከባቢ ንረድኤት ብኡ ክኣቱ ከም ዘፍቀደን ኢቭን ኣብ ከባቢ 2000 ድሕሪኡ እውን ብዙሕ ግዜ ንረድኤት ብኡ ክኣቱ ንመንግስቲ ኢትዮጵያ ከም ዝሓተተን ኣየድልየናን እዩ ኣብ ደገ ባሕርኹም ዝብል ናይ ፕራይም ሚኒስተር መለስን ናይ ካልኦት ካድረታት ናይ ወያነን ከም ዝነበረ ዝዝከር እዩ ስለዚ ሕጂ እውን ሓንቲ መርከብ ናብኡ ተኣትላ ብርግፅ እንታይ ይካየድ ኣሎ ዘተ ሰላም ምስ ትግራይ ዝብል ዘረባ ኮለል ይብል ኣሎ ካብ ዝተፈላለየ ወገናት ይነፍስ ኣሎ ኣሜሪካ ቀይራቶ ዘላ ስትራቴጂክ ኣና ምናልባት ካልእ ደኮ እንደኾን ካልእ ሰላም የምፅእ ኸውን ኣነ ቲፌዞ ናይ ሰላም እየ ኣይሆፕ ሰላምን ርግኣትን ኣብቲ ዞባ ክመፅእ እዛ ትመፅእ ዘላ ዓመት ድማ ናብ ሰናይ ነገር ከተምርሓና ፅቡቕ ነገር ከተስማዓና የስ ኩሉ ነገራትና ብሕጋዊ መንገድን ብትክክለኛ መንገድን ክኸይድ ንደሊ ትሪቦ ዘለኹም ስልታት ናይ ባፅዕ ኣብ ዝለንቀና ክወፅእ ዝቐነየ ባፅዕ ምናልባት ደኾን ኣብ ትግራይ ጥሜት እንተሎ እኽሊ ረድኤት ብኡ ክኣቱ ተባሂሉ ዌልካም ንብል መስኪን ህዝቢ ክመውት ኣይንደልን ኢና ኣነ ይደልን እየ መስኪን ህዝቢ ኣብ ዘይወዓሎ ኩሉ ህዝቢ ትግራይ ኣይኮነን ኣንፃርና ተንስዩ ፕሮፓጋንዳ ናይቶም ኢሊት ዝነበሩ እዩ ስለዚ እቲ ህዝቢ ንሳቶም እቶም መራሕቲ ይኮኑ ዝጠምዩ ዘለዉ ሕጂ እውን ተራ ህዝቢ እዩ ብገፊዕ ዝጠሚ ዘሎን ኣብ ታሪክ ተራእዩ ዘይፍለጥ ምስቲ ዝኸፈ ዝተራእየ ኣብ ታሪክ ጥሜት ምስ ዝወዳደር ጥሜት ኣብ ትግራይ ኣሎ ምናልባት እዛ መርከብ ናብኡ ተወዲያ ካልእ ፅንፅታታት እውን ብዓሰብ ደረጃ ንግዲ ገለታት ዝብል ገለ ስምምዕ ከም ዘሎስ ብታሕቲ ታሕቲ ብዙሕ ተፃሒፍለይ ኣሎ ድሓን ምስ ግዜኡ ከነቃህሉ ሓይና ብመንግስትታት ደረጃ ምስ ተዘርበ ንሪኦ እምበር ብዙሕ ነገራት ናይ ሰላም ተስፋ ከም ዘሎ ዘተንብህ ዝተፈላለዩ መዳያት መፂን ኣሎ ግን ትሕምሕም ኣብ ሶሻል ሚድያ ምምፃእ ኣገዳስነት ስለ ዘይብሉ ንሕጂ ኣብዚ ከነብሎ ኣይደልን እየ ኣብ ካልእ ግዜ እዋኑ ምስ ሓለፈ ምስ ኣኸለ ምስ ብዝያዳ ክንዛረበሉ እንደሊ ሕጂ ኣብታ ቀንዲ ኣገዳሲት ኣርእስቲ ክንሰግር ኢና ማለት እዩ ንሱ ድማ ጊቭ ሚ ሰከንድ እምበር ሕጂ ኣብታ ናይ ፕሬዚደንት ኢሳያስ ካብ ኣሜሪካ ብዛዕባ ፖሊሲ እንታይ ክንፅበ ንኽእል ንዝብል ክዛረብ ከሎስ ከንስማዕ እዚኣ ኣገዳሲት እያ ዓቕሊ ጌርኩም ስምዕዋ ድሕሪ ቀልጢፋትኩም ኣብ ዝሕልዋ ኣብታ ሴቲንጋት ኢኹም ኣብ ድሕነት ስትራቴጂ ዝብልዎ ኣብ ኤርትራ ዝፀንሐ ኣሉታዊ ኣመለኻኽታን ቀፃሊ ተፃብኦን ናይ ኣሜሪካ ክልወጥ ትፅቢት ይግበረሉ ዶ ብኹን ንዛረብ ኮይና እዚ ولا عندي حاجه تمارس كان تاريخ ايوه بس كله دبل خيا خيس انا معلوخ الجن مساله حبار كنسرح نقول لنا البريزيدنت ترامب مليسو مالك رومي تصاوون እዚህ ልካህተ ማኻን የሉ ትኽእል ንንየተሉ ይኮነን ዋላ ነብለሉ ይኮነን ግን ዝቕየር ፖሊሲ ኩሉ ክእል እዩ ኣይትበል ትዝገርም እዚ ኩሉ ዓበይቲ ተባሂሎም ዝኩሉ ዓይሉ ዝኩሉ ናለዎም ኣብ ከምዚ ኣመሰለ ናይ ህፃናት ፀወታ ፋይዳ ዘይብሉ ትርጉም ዘይብሉ ሳቶም ይኹን ካልኦት ዘይከስብሉስ እንታይ ገልተሾም እንታይ ቆፀሉ ባት ኣብዚ ቅድሚ ባይደን ትራምፕ ከሎ ኣንታ ኩሩም ቅይሩ እዮም ኢልካ ዝሕሰብ ነገር ኣይኮነን ግን ኤንጌጅ ክንገብር ምእንቲ ስለምንታይ
ኣይተማሃርኩም እንዲኹም ኣብ 80 ዓመት ደይንብሎም እና ፅሒፍና ምን ንፈልጥን ሓደ ሜሞራንዱም ሰዲድና ማለት ስለምንታይ 80 ዓመታት ካ ኮይኑ ቀፃሊ ተፃብኡን እዚ ኢልካ ክትመሃነሉ ትኽእል ሞገት ባህል የብሉን ትንታኔ ኣይኮነን ግምታት እውን ኣይኮነን ፋክቹዋል እዩ ካብ 1941 ክሳብ ሕጂ ዘለናዮ ግዜ ቀፃሊ ጉጉይ ፖሊሲታት እሞ ኩሉ እቲ ጉጉይ ፖሊሲታት ካ እናተበርዓነ ዝኸይድ ስለምንታይ ክመሃሩ ይክእሉን መዘኻኸሪ ዝኾነ የድልዮም ክኸውን ተባሂሉ ተብልሎም ኣነ ዝገበሮ ተዝክሮ ምስ ኩሉ ዝበልካዮ ከይሰማምዓሉ ክእል ግን ንመፃኢ ብሓባር ክንሰርሕ ንኽእል ኢና ኢሉ ፕረዚደንት ትራምፕ መሊሱ ማለት ሩሙ ክእልዮም ቅይሩ ክእልዮም ኢልካ ትገብሮ ዘይኮነስ ኣይፍለጥን እዮም ትጋገዩ ኣለኹም ምባል ከ እንታይ ነብሩ ኣለዎ ምንቲ ከተመዝግብ ኣብ ተባትሎ ዘይኮነስ ኣይፍለጥን እዩ ምክንያቱ ኣይቅየርን ኢልካ ንዝረኣኻዮ ካይዳ እውን ኣይፋልካን ምባል እንታይ ነብሩ ኣለዎ ሕጊ ዝኸውን መን ፈልጥ ኢልካ ትገብሮ ነገር እዩ ድሕሪኡ ቀፂሉ ኣይቀፀለን ሓደ ምልክታት እውን ኣሎ ዝገብርዎ ዘለዉ ጌጋታት ብፍላይ ኣብ ኣፍሪቃ ብፍላይ ኣብ ከባቢና ዝዕዘቡ ዝተፈላለዩ ወገናት እውን ኣለዉ ኣብ ምውሳን ደረጃ ግን ቶም ዝውስኑ ናታቶም ሕልሚ ናታቶም ፋንታዝያ ዘለዎም ስለ ዝኾነ ካብኣቶም ክትፅበዮ ትኽእል ነገር የለን ንዓና ብቐጥታ ስለ ጥምተና ወይ ስለ ዝምልከተና ንሕና ጉዳይ ጥራይ ዝምልከተና እሞ ኣይግድሸና ንንፃርና ጥራይ ስለ ዝፃብኡ ዘለዉ ኢና ክንዛረብ ኣይንኽእል ኢና ንዓና ምናልባት ናይ መወዳእታ መስርዕ ኢና ንሕና ንመፅእ እቶም ቅድም ተፃባእትና ኢሎም قيدوهم ويدرتوهم دليو عبيتهم نحن تليستان من الوقت مودات عنا المسجد اجي حفشاوي ناي معزنهم لو تخ مسخ اللي ندحلكا ده يحسب نقل بينا من قدهم لهم كحاسبوا قولوا الراي كان اجي مالت ግን ነቲ ጉዳይ ሰላም ብርግኣት ክመፅእ ረሃባ እውን ክመፅእ ምእንቲ ኢንስፓይት ኦፍ በንፃር ናታቶም ተቃሊስካ ክትረኽቦ ትኽእል እዚአን ከተረጋግፀን ኣይትኽእልን ኢኻ ብዝሆን ብትምኒት ኣይተረጋግፆ ዋላ ፀሚትካ ምስኣቶም ተዛሪብካ እውን ክትርሞ ትኽእል ባል ነገር የለን ኣባና ጥራይ ዘይኮነ ከይድካ ንበይኒ ቦታታት ኣብ ምዕራብ ኣፍሪቃ ዘሎ ኩነታት ረኣዮ ኣብ ደቡብ ኣፍሪቃ ዘሎ ኩነታት ረኣዮ ኣብ ሰሜን ዘሎ ረኣይ እዚ ከባቢና ማእከላይ ምብራቅ ዘሎ ረኣዮ ሓደ ብሓደ ምናልባት ኣጋጣሚ እንተተረኺቡ ዋላ ኣብዚ ዞባ ዘሎ እቲ ጂግሶ በበይኑ ፋሕፋሕ ኣቢልካ ሪኢኻ መወዳእታ ኣጋጢምካ ተሪኢኻ ዳርጋ ኩሉ ፀገማት ኣብዚ ከባቢና ዘሎ ኣብ ቀይሕ ባሕሪ ቀርኒ ኣፍሪቃ ኣብ ናይል ቤዚን ኣብ ጋልፍ ዘሎ ናታቶም ምትእትታዋትን ዕንደራን ዘምፅኦ ዘሎ ፀገማት እዩ ስለዚ ብድምሩ ክንርኢ እንድሕር ኮይና ንሕና ጎደቦ ንብሎ ነይበርሁድ ንብሎ ብቀረባ ንኩነታትና እውን ዝፀሉ ናይ ኒል ተፋሰስ ኒል ቤዚን ኢና ኣሎ ሆርን ኦፍ ኣፍሪካ ኣሎ ብቐንዱ ቀይሕ ባሕሪ ኣሎ ወሽመ ኣሎ ጋልፍ ኣሎ እዚኦም ነናሓደሎም ናታቶም ምትእትታዋትን ዕንደራን ዘምፅኦ ዘሎ ፀገማት እዩ ስለዚ ብድምሩ ክንርኢ እንድሕር ኮይና ንሕና ጎደቦ ንብሎ ነይበርሁድ ንብሎ ብቀረባ ንኩነታትና እውን ዝፀሉ ናይ ኒል ተፋሰስ ኒል ቤዚን ኢና ኣሎ ሆርን ኦፍ ኣፍሪካ ኣሎ ብቐንዱ ቀይሕ ባሕሪ ኣሎ ወሽመጥ ከዓ ኣሎ ጋልፍ ኣሎ እዚኦም ነናሓደሎም ተመላላእቲ ክፍለ ዞባታት እዮም ንሓድሕዶም ዘለዎ ዝምድና ብርግኣት ደረጃ ብልምዓት ደረጃ ተወራራሲ نفس وقف مدرك ناتو قرصنا فطر واقع فيلونا نيو ببترا ببرك كتصبا صباي بوين حساب كورارب برامالو تاريخ يغدو ولا يغدو هاجري سلامات كم زيرهم سجردهم كيدهم كم زبيلهم من إسي كجاجة خليتنا من إسي لبيد اللي هو فلت يذبلون كجاجة اللي بزنا تعطون عينة السرار حسب مستعد جبر هكناتات ندقق دقاقة سبيلن مستقاقة يا أخي كيت كابو هركا قدل وتطلو لمن تاين عطاتهم كتقلقل لهم مالتي نتوم زقاقة هو مليسكا ختصر حلهم انتي بايتا خطوات دلهم انتي انتاي سيلو دقونه ስለዚ ከም ዝረኣኹሞ ኣሜሪካ ቃድናታ ተቐይራላ ምናልባት ናብ ፅቡቕ መንገዲ ክኸይድ ይኽእል እዩ ኤርትራ ድማ ከምዚ ፕሬዚደንት ክብሎ ፀንሐ ኢንጌጅመንት ወይ ከዓ ንዘተ ሰላም ኣብ ግዜ ትራምፕ እውን ፈቲኖም ነይሮም እዮም ሕጂ እውን ነዛ ሕጂ ዘላ ዝኾነት ክትፍጠር ትኽእል ዕድል ክጥቀሙላ ከም ዝኽእሉሲ ዘተንብህ እዩ ዋላ እኳ ብዙሕ ዕቃበታትን ብዙሕ ሕማቕ ታሪክን ናይ ኣሜሪካ እንተለዎም ነቲ ክፍጠር ዝኽእል ኩነታት ግን ክጥቀሙሉ ዝኽእሉ ኮይኑ ይስምዓኒ እዚ ድማ من يوتي كوينو
نفس وكف إيرترا ودما بزي قد استعانت بوليتيكاوي أكايد لك أبزو وانزي بزعب هاجرنا بزعب هزبنا كنحسب كنكلال لنا أتوم نزبنات الجبهة زنبرون أو جزيناتنا كندي كباتهم وكندي جزينا بوغو بخنكيد أبعدنا خوينا ولا تبوليتيكا أين رد أيو أين قبله إجامنا خنا بركتنا بمبال كندي كباتهم أو وشت هاجراتهم بزح صبغ زخوني أستواسو عبتي معبالنا يتهاجر جيروميوم حجبون انت خوني ميت مساخة دي سما مع بوليتيكا وكايدا كل غلي أكن بدقة خوين كأمريكا تحجزنا أوروبا تحجزنا يمو بوليتيكا ولو تخنا مسينا يلكا زي كون من قد نسلاسة نعسر عامتنا عسرت عامت تفتين ولا حنت كنت فرع أدرو وانتخون لو كم زي كاله بنشارو نسبة إيرتران حتحدو كم زنا قوتن كم زت آلان بعليتن بأوراجان بهايمانوتن بقبيلان كم زبالع زجبر أجندنا معراب كارت أساسي بزعب حزبها كما يجيرنا حبرة السبي كان ندخل عبد الرحمن عامتي نازلنا بغمي حدش منفس لبيسه نتهزبي أب برتع زخون فتنة زنبرن زلون بغمي كحق زخل زبلات حساس بانكبر تصفى نقبر من سيرترا نتزولون يا أمريكان استراتيجي ملوات كند منتاي بسلا قريفهم لنا نعوش لليلكا نتازل عدل تتكينكا مساعتهم دليتكم قبر خيبلكا حقواف أقم سلزلوهم يمدمسونا زلوهم بردنقاس أي كونن نتاز أقمهم جن تقرأ حنت مثل اللاتهم السكت الدالة كيت لا يبوكا تالي يبلو كساب زدلوكا ولا نقعت على بخا وقواسانا تقين كسرح يبلو حقهم يم كساب زدلونا مساعتهم زلنا قيمن قال ملنا بهوتونا اللوي جن كساب زدلونا مسوم زمدنا نقبر سرحنا دما نسرح إذا قبل كله جن كل نجار كجبراي تفقد اللون نقع نساعتهم تاني كيف حرس اللي زقد سام زلوا مساعتهم تصبح سلام جيركا أو اشتغل تخيم أنت أرم تصابوتها توجدك سرح كاتسرح نايل معات من قدها اتقدا كم زل دما بزقال تفصق تقبر إيرترا تلمنلو كنتات ونا يكونن انت خوني يقرا تحتيتهم نتقدا اليوم نتكالو كله قبل على إيرترا زقبرو يكحسو خونو تكحسان كالين كالا رستنديو نحجك انت قدا انت اليوم لا نفسه كفي إيرتراوي بفلا يبدا جزلو حلافنته تسكمو بخامي استواصونا تقبر خل كاب نفسه كاب قطبو كاب صدرو حليفو دما الهجرو انتاي كجبر خل زبلات حساس باب مقبر انتاي كتجبر لي انتاي بديلات لي ديكونس انتاي كجبر لي خلنا عدي زبلات حساس بحزنا خنكيد تعويتنا حدش عام تجبرنا بالكو نايلو مع رساب زخودي بليز لايك جبروا سبورت جبروا حساباتكم افسسوا ابالات نايز channel كوننا بالكو نايلو مع رساب زخودي ابكالك سام نرحب تصبغوا تشاو ناي افريكا قطباوي عبيد زكد سكاتو خوينو زبلخت زسمعيو مجمريا ገንዘብካ أب ستوك ماركت إنفست جبرو نك عبي مخنياتو أب بانكو خفيل زلوا جنزبكا بانكي زتكمل زلوا نيروبا نأمريكا ما يمعبلوا له وصر خلته نافريكا ختكم زخيل كيلتن فلقتن نخل حسكن بقاس علنا بيزنس كنا مهاركن كلال لنا لو من تتمهيرنا بزمع بول عالمنا دمان أفريكا ختقبان نخل وصر سلسته أب أفريكا نهانسو بيزنس ويكون كالتكال مدر كلوانا كخلالو نزل خنقبر بتاب ستوك ماركت كومونا كريبتو إنفست نقبر زلنا صباح نقول حزنا خيرنا بأفريكا إنفست مقبار هيوتنا أفريكا هنكير نخلينا نزل مقبار جن لومس أبويتاي يميني بعيني كريو طعمك اسمعني أبويتاي يميني عدى يا مدمية إلى نادي ريو عدى يا مدمية